ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ህፃን ቆልዓ እንተ ደኣ ሞይቱ ኣብ ናይ ጀናዛ ስርዓት ክካየድ እንከሎ፣ ክሕፀብ እንከሎ ነፍሱ ውዱእ ከ ይገብርሉ ድዮም፣ ውዱእ የግብርዎ ድዮም ንዝብል፣ ነዓም፣ እተፈቀ ኣህለል ዕልም፣ ኩላቶም ዑለማ ዝሰማምዕሉ፣ ኣስላማይ እንተ ደኣ ሞይቱ፣ ወዲ ተባዕታይ ይኹን ጓል ኣንስተይቲ፣ ዓብይን ንእሽተይን፣ እዚኣቶም ይሕፀቡን ከምኡ ድማ ሰላተል ጀናዛ ይስገደሎም እዩ። ግን 4 ወርሒ ዘይመልአ ዝተነፀለ ጥንሲ እንተ ደኣ ኮይኑ ግን፣ ብዙሕ ኺላፍ የለን ኣብ ዑለማ፣ ገለ ገለ ተዘይኮይኑ፣ እዚኣቶም ኣይሕፀቡን፣ ከምኡ ድማ ኣይስገደሎምን እዩ። ከም ዝረግአ ደም ኮይኑ እዩ ዝወፅእ ዘሎ፣ ሩሕ ስለ ዘይተሰኹዓሉ። ሓዲስ ኣሎ፣ ሓደሰኒ ኣሳዲቅ ኣልመስዱቅ ዝበልዎ እብኒ መስዑድ ረዲየላሁ ዓንሁ፣ ነቢ ዓለይሂ ሰላቱ ወሰላም ዩንፈኹ ፊሂ ኣሩሕ ዝበልዎ ኢላ መዓሰ እዩ እንተ ደኣ ኢልካ፣ 4 ወርሒ ምስ መልአ ማለት እዩ። ወሊዛሊክ፣ እንታይ ይብሉ ዑለማ? ኢዛ ኑፊኸት ፊሂ ሩሕ ወሁወ ኣን የስተክሚለ 4 ኣሽሁር፣ 4 ወርሒ እንተ ደኣ መሊኡ ሩሕ ስለ ዘለዎ፣ እዚ ይስገደሉ፣ ከምኡ ድማኒ ይሕጸብ እዩ ማለት እዩ። ኣማ ኣብ ምሕጻብ ይኹን፣ ከምኡ ድማኒ ኣብ ውዱእ ክትገብረሎም እንከለኻ ንዝሞተ ሰብ፣ ኣብ ዓብይን ኣብ ንእሽተይን ኣብ ጓል ኣንስተይትን፣ ዝፈላሊ ነገር የለን ኣብቲ ምሕጻብ ክኸውን እንከሎ ማለት እዩ። ንሱ ድማኒ ውዱእ ተግብሮም ኢኻ፣ ከምኡ ድማኒ፣ ከምቲ ኣገባብ ናይ ኣተሓጻጽባ ጌርካ ድማኒ ይሕጸብ ማለት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ወዲ ሰብ ምስ ሞተ ካብ ክፍሊ ኣካላቱ ተበሩዕ ክገብር፣ ህያብ ክህብ ይፍቀዶ ድዩ ዝብል ኣሎ። ጠብዓን እዚ ካብቲ ዓበይቲ መሳኢል ናይ ዕልሚ ኣብዚ ግዜ እዚ ዝተረኸበ እዩ ማለት እዩ። ካብቶም ዓበይቲ ዑለማ ድማ ሸኽ እብኒ ባዝ ረሕመቱላሂ ዓለይሂ ብዛዕባ እዚ ጉዳይ እዚ ምስ ተሓተቱ፣ ሃዛ ፊሂ ኺላፉን በይነ ኣህሊል ዕልም ኣተበሩዕ ቢልኪልያ ወናሕዊሃ፣ ኩሊትካ ይኹን ወይ ካሊእ ካብ ክፍሊ ኣካላትካ ተበሩዕ ክትገብር ኣብ ዑለማ ክልተ ርእይቶ ኣሎ ይብሉ ማለት እዮም። ሚንሁም መን ኣጃዘሁ ወሚንሁም መናዓሁ። ላኪን ይብሉ፣ ዝበዝሑ ዑለማ ይብሉ፣ ወከሲሩ ሚን ኣህሊል ዕልም የምነዑና ሚን ዛሊክ፣ ክልኩል ይብሉ። እቲ መርትዖኦም ድማኒ ለይሰ ለሁ ተሰሩፉ ፊ ጅስሚሂ፣ ኣብ ክፍሊ ኣካላቱ ዝኾነ ይኹን ክፍጽም ወይ ድማኒ፣ ድላዩ ክገብር ወዲ ሰብ ኣይፍቀዶን እዩ። ፈሁወ ሙልኩን ሊላህ፣ እዚ ዋንነት ናይ ረቢ ስብሓነሁ ወተዓላ እዩ። ወለይሰ ሙልኩን ሊነፍሲሂ፣ ንስኻ ኣብ ነፍስኻ ትውንኖ የለን። እቲ ረቢ ዝሃበካ ክትሕልዎ እዩ ደኣ ደለካ ደኣ እምበሪ፣ ከም ድላይካ ክትገብር ኣይፍቀድን እዩ ዝብሉ ኣለዉ። ፈለይሰ ለሁ ኣን የተሰረፍ ፊ ነፍሲሂ፣ ሰዋእ ኣብ ኪልያ ናቱ ይኹን፣ ኣብ ኩሊት ይኹን ወይ ኣብ ልቢ ይኹን፣ ኣብ ህይወቱ እንከሎ፣ ከፍቅድ ይፍቀድ እዩ ንዝብሉ፣ ወዕንዲ ፊ ሃዛ ተወቁፍ ይብሉ። ኣነ ኣብዚ ጉዳይ እዚ፣ ተወቁፍ እየ ዝገብር፣ ፍቁድ እዩ ወይ ፍቁድ ኣይኮነን ክብል ኣይክእልን ይብሉ። ምኽንያቱ እዚ ካብቲ ዓበይቲ ጉዳያት ስለ ዝኾነ ማለት እዩ። ኢዘን ከምዚ ዓይነት እዚ ነዋዝል ዓበይቲ ጉዳያት ክርከብ እንከሎ ኣብቶም መጃምዕ ናይ ፉቅሃእ ዘለዉ ንሳቶም እውን እንታይ እዮም ዝብሉ ብኩሉ ሸነኻቱ ርኢኻ፣ ክዝረበሉ ዘለዎ ዓብዪ ጉዳይ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላት ፈርዲ ምስ ሰገድካ ሱና ክሰግድ ከሎ ሰብ ቦታ ይቕይር። እዚ ቦታ ምቕያር እንታይ እዩ ሕኩም ናቱ ዝብል ሕቶ ኣሎ። ነዓም፣ ዘከረ ኣልፉቀሃእ ረሒመሁሙላህ ኣነሁ ዩሰኑ ሊልኢንሳን ኣን የፍሲለ ናፊለ ዓን ልፈሪዳ ኢማ ቢከላም ኣው ብኢንቲቃሊ ሚን መውድዒሂ። እንተ ደኣ ሓደ ሰብ ኣብ ሓንቲ ቦታ ሰጊዱ ፈርዲ፣ ድሕሪ ፈርዲ ሱና ክሰግድ እንተ ደኣ ኮይኑ፣ ኣብ መንጎ እቲ ፈርድን እታ ሱና ዝሰግዳን ዘሎ መፈላለዪ ክገብር ኣለዎ፣ ወይ ክዛረብ ኣለዎ፣ ወይ እውን ቦታ ክቕይር ኣለዎ ይብሉ። ነዚ መርትዖኦም ድማ ኣብ ሓዲስ ሰሒሕ ኣሎ። ነቢ ዓለይሂ ሰላቱ ወሰላም ኣዚዞሙና ይብሉ ሙዓውያ፣ أمرنا رسول الله صلى الله عليه وسلم أن نصلي صلاة بصلاة حتى نخرج أو نتكلم። ሰላት ኣብኣ ከለኻ ሰላት ክትድርበላ ነቢ ዓለይሂ ሰላቱ ወሰላም ከልኪሎምና፣ ወይ ካብቲ ቦታ ክትወፅእ ኣለካ ወይ ድማ ክትዛረብ ኣለካ ኢሎም። ولذلك እንታይ ይብሉ? وهذا يدل على أن المسلم إذا صلى الجمعة፣ ኣስላማይ እንተ ደኣ ጁምዓት ሰጊዱ ኣው ዝኾነ ፈራኢድ ፈርድ እንተ ደኣ ሰጊዱ፣ ኣብኣ ከሎ ብታ ቦታ ዘለዋ ኮይኑ ምስኣ ሰላም ዓለይኩም ኢሉ ብኣ ከሎ ክቐጽል የብሉን ናብ ሱና ይብሉ። ወይ ክዛረብ ኣለዎ ወይ ድማ ካብቲ ዘለዎ ቦታ ክቕይር ኣለዎ ይብሉ። ሓደ ካብቲ ዘረባ ኣዝካሪ ማለት እዩ። እንተ ደኣ ኣስተግፍሩላህ ኣስተግፍሩላህ ኢሉ ካሊእ ኣዝካር እውን እንተ ደኣ ኣምጺኡ፣ هذا يعتبر من الكلام ይብሉ ማለት እዮም። ولذلك ኢማም ነወዊ ረሕመቱላሂ ዓለይህ እዛ ሓዲስ እዚኣ إذا صليت الجمعة فلا تصلها بصلاة حتى تكلم أو تخرج ትብል ሓዲስ፣ እንተ ደኣ ጁምዓት ሰጊድካ ምስኣ ሰላት ዝኾነ ብኣ ከለኻ ከየፈላለኻ ዝኾነ ነገር ኣይትስገድ ትብል። ወከምኡ ድማኒ ረሱል ዓለይሂ ሰላቱ ወሰላም أمرنا بذلك ألا توصل صلاة بصلاة ትብል ሓዲስ ምስ ዘከሩ፣ ኣብ ሳሒሕ ሙስሊም ዘሎ ማለት እዩ። ብድሕሪኡ እንታይ ኢሎም? فيه دليل ይብሉ። እዚ ሓደ ዓቢ ሓበሬታ እዩ ዝህበና ይብሉ። እንታይ እሱ ድማኒ? أن النافلة الراتبة وغيرها يستحب أن يتحول لها عن موضع الفريضة إلى موضع آخر። ኣብታ ፈርዲ ዝሰገድካላ ቦታ ካብኣ ቦታ ክትቅይር ሙስተሓብ ምዃኑ የረድእ ማለት እዩ። وأفضل التحول፣ ጠብዓን እቲ ዝበለጸ ቦታ ምቕያር ዝበሃል ኣብ ገዛኻ ከይድካ ሱና ክትሰግድ እንከለኻ ማለት እዩ። ላኪን ኣብታ ዘለኻያ እንተ ደኣ ክትሰግድ ኮይንካ ግን ዝኾነ ይኹን መፈላለዪ ክትገብር ኣለካ፣ ወይ ኣዝካር እንዳገበርካ ትጸንሕ፣ ወይ ድማኒ ቦታ ክትቅይር። እዚ እቲ ፍቱው ዝኾነ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ حكم متابعة الإمام፣ ሙታባዓ ክትገብር ምስ ኢማም እንታይ እቲ ውሳኔኡ ዝብል። ነዓም፣ ሙታባዓ ኣሎ፣ ሙዋፈቃ ኣሎ፣ ሙሳበቃ ኣሎ። እቲ ክኸውን ዘለዎ እንታይ እዩ? ሙታባዓ ንኢማም ምኽታል ማለት እዩ። ክትሰግድ ከለኻ ምስ ጀማዓ፣ እንተ ደኣ ማእሙም ኮይንካ ኣለኻ፣ ንኢማም ተኸቲልካ እንተ ደኣ ትሰግድ ኣለኻ ኮይንካ፣ ንዕኡ ነቲ ኢማም ክትከታተሎ እዩ ዘለካ። إنما جعل الإمام ليؤتم به ኢሎም ነቢ ዓለይሂ ሰላቱ ወሰላም። ኢማም ኢማም ተገይሩ ዘሎ ኮኒ ንዕኡ ሙታባዓ ንክትገብር እዩ፣ ليؤتم به፣ ተኸቲልካ ክትሰግድ እዩ። فلا تختلفوا عليه፣ ምስኡ ምፍልላይ ኣይትግበሩ ኢኹም። فإذا كبر فكبروا፣ ኣላሁ ኣክበር ተይሉ ኣላሁ ኣክበር በሉ። ولا تكبروا حتى يكبر፣ ንሱ ተክቢር ከይገበረ ንስኻትኩም ተክቢር ኣይትግበሩ። وإذا ركع فاركعوا፣ ርኩዕ ተገይሩ ድማ ርኩዕ ግበሩ። ولا تركعوا حتى يركع፣ ኢማም ርኩዕ ከይገበረ እንከሎ ንስኻትኩም ርኩዕ ኣይትግበሩ ኢኹም። وإذا قال سمع الله لمن حمده እንተ ደኣ ኢሉ ድማኒ فقولوا ربنا ولك الحمد ኢሎም። وإذا سجد فاسجدوا፣ ስጁድ ተገይሩ ድማኒ ስጁድ ግበሩ። ولا تسجدوا حتى يسجد፣ ንሱ ስጁድ ከይገበረ ንስኻትኩም ስጁድ ኣይትግበሩ ኢሎም። ኢዘን እንታይ እቲ ድፍቀድ ማለት እዩ? ያኒ ኣልሙታበዓ፣ የጁዝ ኣልሙታበዓ፣ እቲ ድፍቀድ ሙታበዓ፣ ንዑ ተተኸቲልካ ዘዝገበሮ ክትገብር ኣለካ። ሙዋፈቃ ኣይፍቀድን እዩ፣ ማዕረ ማዕሪኡ ክትከይድ ኣይፍቀድን እዩ፣ ክትቅድሞ ድማኒ ኣይፍቀድን እዩ ሙሳበቃ። ካብኡ ድማኒ ኣጸቢቕካ ድማኒ ክትድንጉ የብልካ። እንታይ ደኣ እቲ ክግበር ዘለዎ? ሙታበዓ፣ ተኸቲልካዮ ደድሕሪኡ ክትፍጽም እዩ ዘለካ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ኣብ ሱረት ኣሊ ዕምራን ولله على الناس حج البيت من استطاع إليه سبيلا ትብል ዘላ፣ እዚኣ እንታይ እያ ተረድኣና? እዛ ኣያ እዚኣ ይብሉ ዑለማ آية وجوب الحج عند الجمهور። ብዙሓት ዑለማ እዛ ኣያ እዚኣ ሓጅ ክሕጅ ሰብ ዋጅብ ምዃኑ ተረድኣና ይብሉ ማለት እዮም። وهي الحج أحد أركان الإسلام ودعائمه وقواعده፣ ካብቲ ቀንዲ መሰረታት ናይ እስልምና እያ። وأجمع المسلمون على ذلك። ركن من أركان الإسلام ምዃና ድማ بالإجماع ማለት እዩ፣ إجماعا ضروريا። وإنما يجب على المكلف في العمر مرة واحدة بالنص والإجماع። ከምኡ ድማ ኣብ ዕድሜኻ ሙሉእ ሓጅ ሓደ ግዜ ኢኻ ግዴታ ዝኾነካ ማለት እዩ። ولذلك ሓዲስ ኣለና፣ ነቢ عليه الصلاة والسلام ኹጥባ ገይሮም፣ ሓዲስ ኣቢ ሁረይራ፣ ረሱል ኹጥባ ምስ ገበሩ፣ أيها الناس ኢሎም፣ قد فرض عليكم الحج፣ ሓጅ ፈርዲ ኮይኑኩም ኣሎ፣ فحجوا ኢሎም፣ ሓጅ ናይ ግድን ክትከዱ ኪዱ ኢኹም ኢሎም፣ فحجوا ኢሎም። فقال رجل፣ ሓደ ካብቶም ኣብቲ ኹጥባ ዝሰምዑ ዝነበሩ እንታይ ይብል? أكل عام يا رسول الله ኢልዎም። ኩሉ ዓመት ዓመት ዲና ክንሕጅጅ ኢልዎም። فسكت፣ ነቢ عليه الصلاة والسلام ስቕ ኢሎም። ሰለስተ ግዜ ምስ ደጋገመ፣ ነቢ عليه الصلاة والسلام ኢሎሞ፣ لو قلت نعم لوجبت፣ እወ ኢለ ነይረ ተዝኸውን ዋጅብ ምኾነኩም ነይሩ ኩሉ ዓመት ክትሕጅጁ፣ ولما استطعتم፣ ኣይምኽኣልኩምን ነይርኩም ድማ እዩ። ثم قال፣ ብድሕሪ ኢሎም፣ ذروني ما تركتكم፣ ኣብታ ድኣዘዝኩም ኣብኣ ጥራሕ ግደፉኒ ኢኹም ኢሎም። فإنما هلك من كان قبلكم بكثرة سؤالهم واختلافهم على أنبيائهم። ቅድሚኹም ዝነበሩ ረቢ ደጥፍኦም እኮ ብዙሕ ሕቶታት የብዝሑን ከምኡ ድማ ንነቢያቶም እኽትላፍ ይገብሩ ስለ ዝነበሩ እዮም። وإذا أمرتكم بشيء فأتوا منه ما استطعتم፣ እንተ ደኣ ሓደ ነገር ኣዚዘኩም እታ ትከኣለኩም ግበሩ ኢኹም። وإذا نهيتكم عن شيء فدعوه፣ ሓደ ነገር እንተ ደኣ ከልኪለኩም ድማ ካብኡ ርሓቑ ኢኹም ይብሉ። إذن እዛ ኣያ እዚኣ تدل الآية على الوجوب مع الاستطاعة፣ ክእለት እንተ ደኣ ኣለካ ኮይኑ ዋጅብ ምዃኑ እዛ ሓጅ እዚኣ ተረድኣና ማለት እዩ፣ ወይ እዛ ኣያ እዚኣ እውን ተረድኣና። الله سبحانه وتعالى فرض الصلاة كل يوم፣ ሰላት ኣብ መዓልቲ መዓልታዊ ድስገድ ገይሩ رب العالمين ግዴታ ገይርዎ። والزكاة፣ ዘካት ድማ فرض كل عام፣ ዘካት ድማ ዓመት ዓመት ዝወፅእ እዩ። لكن إذا توفرت فيه الشروط፣ እቲ ቅድሚ ኩነት ናይ ገንዘብካ እንተ ደኣ ተማሊኡ ኮይኑ ዓመት ዓመት ከተውፅእ ማለት እዩ። وهكذا الصيام፣ ስያም እውን ኣብ ዓመት ሓደ ግዜ ተኣዚዝና ማለት እዩ። أما الحج፣ ሓጅ ግን فإنه فرض العمر فقط፣ ኣብ ዕድሜኻ ብምሉኡ ሓንቲ ግዜ ኢኻ ተኣዚዝካ ማለት እዩ። እቲ ሕክማ ናቱ ድማ لأنه ዓብዪ መሸቃ፣ ዓብዪ ፃዕርን ፀገምን ዘለዎ ስለ ዝኾነ፣ لأن الناس في أقطار الدنيا፣ ደቂ ሰባት ኣብ ዝተፈላለየ ኩርናዓት ናይ ዓለም እዮም ዘለዉ። ገሊኦም ቀረባ ንመካ ኣለዉ፣ ገሊኦም ድማ ርሑቕ ኣለዉ ማለት እዮም። ብዙሕ ነገራት ስለ ዘድልዮም፣ ربنا عز وجل من إحسانه إلى عباده፣ ካብቲ ልግሲ ናይ ረቢ سبحانه وتعالى أن جعله مرة في العمر፣ ሓንቲ ግዜ ኣብ ዕድሜኻ ገይርዋ፣ والباقي تطوع፣ ብድሕሪኡ ክትውስኽ ተደሊኻ ግን ሱና ይኾነልካ። ከምኡ እውን ዑምራ እውን ኣብ ዕድሜኻ ሓደ ግዜ ኢኻ ትእዘዝ። لكن እዛ ኣያ እዚኣ ተረድኣና مع الاستطاعة على الوجوب። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ التشهد الأول ክልተ ረክዓ ምስ ሰገድኩ ኣተሕያት ከይኣሰርኩ ተሲኤ፣ ብድሕሪኡ ድማ ምስ ወዳእኩ ሰላተይ እሞ ተባላሽያ ብምባል ከም ብሓድሽ ሰጊደ እሞ እቲ ክኸውን ዝግብኦ እንታይ እዩ ነይሩ ዝብል ሕቶ ኣሎ። نعم، إذا لم يجلس في التشهد الأول፣ እንተ ደኣ ኣብዛ تشهد الأول እንተ ደኣ ኮፍ ዘይበልካ፣ تشهد الأول ኣብ ሰለስተ ክትሰግድ ከለኻ ከም መቕሪብ እታ ድሕሪ ክልተ ረክዓ ትመጽእ ማለት እዩ፣ ወይ ኣብ ዙህሪ ወይ ኣብ ዓስሪ ወይ ኣብ ኣልዕሻ። እታ ቀዳመይቲ ተሻሁድ እንተ ደኣ ገዲፍካያ ብምርሳዕ፣ يجب عليه سجود السهو። እታ ሰላት ድገማ ዘይኮነ ዝበሃል፣ سجود السهو ጌርካ ጥራሕ ኢኻ ትጽግና ነታ ሰላትካ። ብማዕና እንተ ደኣ ደው ምስ በልካ ሙሉእ እንተ ደኣ ዘኪርካያ ኮይንካ፣ ሕጂ ኣይትመለስ ኢኻ፣ ገዲፍካያ ኣለኻ እዛ ተሻሁድ እዚኣ። ላኪን ኣብ መጨረሻ ኣርባዕተ ረክዓ ምስ ወዳእካ፣ ወይ ድማ ንመቕሪብ ተኾይና ሰለስተ ረክዓ ምስ ወዳእካ፣ ተሻሁድ ኣተሕያቱ ምስ ወዳእካ፣ ቅድሚ ኣሰላሙ ዓለይኩም ምባልካ ስጁድ ሳህው ትሰግድ፣ ሰጅደቴን ትገብር ማለት እዩ። ልክዕ ከምዚ እውን ንነቢ ዓለይሂ ሰላቱ ወሰላም ኣጋጢምዎም ነይሩ። ነቢ ዓለይሂ ሰላቱ ወሰላም ክልተ ረክዓ ሰጊዶም ተሻሁድ ከይገበሩ ተሲኦም፣ ብድሕሪኡ ኣሰላሙ ዓለይኩም ከይበሉ ድማ እታ ስጁድ ሳህዊ ኣምፂኦም ማለት እዮም። ወኡማ ድማኒ፣ ኩላ ኡማ ድማኒ ንረሱል ዓለይሂ ሰላቱ ወሰላም ክኽተሉ ድማ ተኣዚዞም እዮም። ለቀድ ካነ ለኩም ፊ ረሱሊላሂ ኡስወቱን ሓሰና። ኢዘን ኢማም ኮይንካ ከተስግድ ከለኻ ድዩ ወይ ድማ ንበይንኻ እንዳሰገድካ ከለኻ እንተ ደኣ ደዘክረካ ዘይረኸብካ እሞ ድማ ደው ኢልካ ተሲእካ ኮይንካ እሞ እንተ ደኣ ዘኪርካያ ኣተሻሁድ ኣልኣወል ከም ደየምጻኻ ሰላትካ ኩሉ ምስ ወዳእካ ቅድሚ ኣሰላሙ ዓለይኩም ከይበልካ ከለኻ ስጁድ ሳሁ ሰጅደቴን ሰጊድካ ብኣ ትጽግና። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ውዱእ ዋጅብ ድዩ? ዕንደ ጉስል ጀናባ፣ ጀናባ ክትሕጸብ እንከለኻ ውዱእ ክትገብር ግዴታ ድዩ ዝብል ሕቶ ኣሎ። ኣልውዱእ መዓል ጉስሊ ኣፍደል። ውዱእ ክትሕጸብ እንከለኻ ምስቲ ምሕጻብ ውዱእ ክትገብር እዚ እቲ ዝበለጸ እዩ። ዋጅብ ዘይኮነ ዝበለጸ ፍቱው እዩ። ከውኑሁ የተወዳእ ኢዛ ካነ ዓለይሂ ጉስሉ ጀናባ፣ ጀናባ ክትሕጸብ ከለኻ ይኹን ወይ ጓል ኣንስተይቲ ኣብ ሓይድ ጸኒሓ ክትሕጸብ እንከላ ይኹን፣ ከምኡ እውን ናይ ጁምዓ ክትሕጸብ እንከለኻ እቲ ዝበለጸ እስትንጃእ ጌርካ ብድሕሪኡ ውዱእ ካምል ጌርካ፣ ከምኡ ድማኒ ርእስኻ ሰለስተ ግዜ ሓጺብካ፣ ከምኡ ድማኒ የማናይ ጎንኻ ትሓጽብ፣ ከምኡ እውን ጸጋማይ ጎንኻ ትሓጽብ። እዚ እቲ ዝበለጸ ሱና ዝኾነ ማለት እዩ። هذا هو المشروع። والنبي عليه الصلاة والسلام ኣብ غسل الجنابة ከምዚ ዓይነት እዚ ኣገባብ ገይሮም እዮም ድሕጸቡ ነይሮም። ላኪን ይብሉ ዑለማ፣ لو نوى الغسل في الوضوء፣ ብምሉኡ ነፍስኻ ብሓንሳብ እንተ ደኣ ተሓጺብካዮ ድማ፣ ምስኡ ድማ ኮላይ ንውዱእ ኢልካ እንተ ደኣ ንያ ጌርካ፣ ንሓደስ الأكبر والأصغر ብምሉኡ ነፍስኻ እውን ማይ እንተ ደኣ በጺሕዎ እኹል እዩ። ላኪን ነቢ ዓለይሂ ሰላቱ ወሰላም ኣገባብ ኣተሓጻጽባ ግን ኣብ ናይ ጀናባ ይኹን ከምኡ ድማ ክሕጸቡ እንከለዉ ቅድም ውዱእ ይገብሩ ነይሮም ማለት እዮም። ኢዘን ኣብ ናይ ቁሱል ጀናባ እንተ ደኣ ኮይኑ፣ ከምኡ እውን ኣብ ናይ ጓል ኣንስተይቲ ኣብ ጽግያት ጸኒሓ ይኹን ወይ እውን ኣብ ናይ ጅምዓት ቅድም ውዱእ ክትገብር ኣፍደል ደኣ እምበር ዋጅብ ኣይኮነን። والله أعلم وصلى الله وسلم على نبينا محمد.